ዝኸበርኩም ተኸታተልቲ ናይ ሎሚ መደበይ ሓፈሻዊ ፍልጠት ናይ ዝተፈላለዩ ሃገራት ምግማት እዩ ንዝመጽእ ከምዝን ካብዚ ዝበለጽን ኣዘናጋዕን መሃርን መደባት ሒዘልኩም ንኽመጽእ ሳብስክራይብ ግበሩ ሕቶ ቁጽሪ 1 እዛ ባንዴራ ናይ ኣየነይቲ ሃገር እያ እዛ ባንዴራ ናይ ናይጄሪያ እያ እዛ ባንዴራ ናይ ኣየነይቲ ሃገር እያ እዛ ባንዴራ ናይ ግብጽ እያ እዛ ባንዴራ ናይ ኣየነይቲ ሃገር እያ እዛ ባንዴራ ናይ ደቡብ አፍሪካ እያ እዛ ባንዴራ ናይ ኣየነይቲ ሃገር እያ እዛ ባንዴራ ናይ ኬንያ እያ እዛ ባንዴራ ናይ ኣየነይቲ ሃገር እያ እዛ ባንዴራ ናይ ጋና እያ ክቡራት ተኸታተልቲ ንዝመጽእ ከምዝን ካብዚ ዝበለጽን ሓፈሻዊ ፍልጠት ሒዘልኩም ክመጽእ እንተደሊኹም ወይ እንተደሊኽን ሳብስክራይብ ግበሩ